سلام تعالى هبلي زخبركم من زخبركن انت ملكتي تي بحدش نجر اب تግራይ ዘሎ ديانو محبر ديانو تግራይ ማዳት ማለት እዩ ሎማ ዓንቲ መግለፂ ኣውፅኦም ኣለዉ እቲ መግለፂ ሕዝውን ድሕነት ዳያኑ ይተሓሎ ንልዕልነት ሕጊ ከበር ዝብል እዩ ዋና መግለፂ ዝሃብዎም ዞም ማሕበር ዳያኑ ትግራይ ጽሑፍ ሒዘልኩም ቀሪበ ኣለኹ ከም ዝፍለጥ ካብቶም ናይ መንግስቲ ሰለስተ ኣካላት ዝበሃሉ ሓደ ዳያነት እዩ ቤት ፍርዲ ሳልሳይ ኣካል መንግስቲ ኮይኑ ብሕገ መንግስቲ ዝተጣየሸ ነፃን ገለልተኛ ኣካል መንግስቲ እዩ እዚ ድማ ኣብ ሕገ መንግስቲ ክልል ትግራይ ኣብ ዓንቀጽ 62 ኣዝበር ሓደ ነፃ ኣካል ዳይነት እቲ ብሄራዊ ክልል በዚ ሕገ መንግስታዊ እዚ ተጣይሹ ኣሎ ብዝብል ተጠቐሚጡ እዩ በዚ መሰረት ድማ ቤት ፍርዲ ንዝሓለፉ ብርክት ዝበሉ ዓማውቲ ኣብ ትግራይ ፍትሒ ክረጋገጽ ናይ ባዕሉ ዘይነዓቅ ገደ ኣበርኪቱ እዩ ብመሰረት እቲ ሕገ መንግስቲ ዓንቀጽ 64 ኣዝባር 2-3 ኣብ ኩሉ ብርኪ ዝርከብ ኣካል ዳይነት ካብ ጽዕንቶ ዝኾነ መንግስታዊ ኣካልን በዓል ስልጣንን ነፃው እዩ ዳያኑ ተግባራት ዳይነቶም ብሙሉእ ነፃነቶም የካይዱ ስራሕቶም ብሕጊ ጥራሕ ይመርሑ ብዝብል ተቐሚጡ እዩ እዚ ሕገ መንግስታዊ ድንጋጌ ካሊእ ኣካል መንግስቲ ንበዓላቶም ከኽብርዎን ክገብሩን ግቡእ ኣለዎም እዚ ከም ዘሎ ኮይኑ ኣብ ልዕሊ ዳያኑ ዝበፅሕ ጽዕንቶ ጣልቃ ምእታውን ዝነበረ እኳ እንተኾነ ዳያኑ ዝበፅሑ ኣብ ልዕሊ ዳያኑ ዝበፅሑ ዘለዉ ናይ ድሕነት ስጋኣታት ተጠናኺሮም ቀፂሎም እዮም ዘለዉ ኣብቲ ኣብያተ ፍርዲ ክልል ትግራይ ክሳብ ሕዚ ኣብ ስራሕ ዘለዉ ህዝቢ ትግራይ ቤት ፍርዲ ፍትሕን ዝረጋገፀሉ ትካል እዩ ኢሉ እዩ ዝኣምን ባዕሉ ሓልዩ ዘጽንሖ እምበር መንግስቲ ቤት ፍርዲ ከም ሳልሳይ ኣካል መንግስቲ ምዃኑ ኣሚኑ ንዕኡ ዝምጥን ናይ ድሕነት ከለላ ስለ ዝገበረሉ ኣይኮነን ኣብ ዝሓለፈ ከም ዝገለጽናዮ ኣብ ዝሕዚ እዋን ኣብ ልዕሊ ዳያኑ ትግራይ ናይ ድሕነት ሓደጋ ስለ ዘጋጠመ መፍትሒ ክግበረሉ ሓቲትና ኢና ይብሉ እቶም ማሕበር ዳያኑ ትግራይ ይኹን እምበር ኣብ ትግራይ ኩሉ ኣብ ትግራይ ዘሎ ዝምልከቶ መንግስታዊ ኣካል ኣብ ልዕሊ ቤት ፍርዲ ይኹን ኣብ ልዕሊ ዳያኑ ግቡእ ትኹረት ብዘይምግባሩ መፍትሒ ብዘይምቕማጡን እቲ ናይ ዳይነት ስርዓት ናይ ድሕነት ስጋኣት ናብ ዝኸፍአ ብርኪ በፂሑ ኣሎ ናይዚ መርኣያ ብዕለት 8/9/2017 ዓመተ ምህረት ኣብ መጋባእያ ቤት ፍርዲ ከተማ መቐለ ኣብ ናይ መዋቲት ወይዘሮ ዘውዱ ሃፍቱ ጉዳይ ንምርኣይ ዝተሰየመ ናይ ገበነ መጋባእያ ተኸሰስትን ቤተሰቦምን ብዝፈጸሙ ህውከትን ዕግርግርን ብስሩዕ ናይ ዳይነት ከይዲ ምኽባር መጋባእያ ምእላይ ብዘይምኽኣሉ ብርኪ ዝተፈጸመ ተግባር ድሕነት ዳያኑን ዓቀብቲ ሕግን ኣብ ዝኸበደ ደረጃ ብምውዳቑን ዳያኑ ውልቃዊ ድሕነቶም ንምውሓስ መዕቐቢ ንምንዳይን ዝተገደደሉ ኩነታት ብምፍጣሩ ከይዲ ምስማዕ መጋባእያ ከቋርፅ ክኢሉ ኣሎ በዚ ዘሎ ከይዲ እንተቐፂሉ ድሕነት ናይ ዳያኑ ኣብ ሓደጋ ወዲቑ ዳያኑ ድሕነቶም ከለላ ንምኽባር ዘኽእል ስራሕ ክስራሕን ብተደጋጋሚ ኣብ ድሕነት ዳያኑ ዘሎ ፀገም እናሓተትናዮ ዝመፀና ሕቶ ግቡእ መልስን መብርህን ክወሃብ ደጊምና እናሓተትና እዚ ኣብ ዝሓፀረ እዋን ግዚያዊ መንግስቲ ወይ ምምሕዳር ትግራይ መፍትሒ እንተዘይገይሩሉ ነዚ ስዒቡ ንዝውሰድ ሕጋዊ ውሳነ ዳያኑ ግዚያዊ መንግስቲ ሓላፍነት ከም ዝወስድ ከም ማሕበር ዳያኑ ትግራይ ኣጥቢቕና ነፍልጥ ኢሎም ገሊፆም ኣሎ በዛ ኣጋጣሚ ፕሬዝዳንትን ምክትል ፕሬዝዳንትን ላዕሎት ቤት ፍርዲ ካብ ዕለት 6/8/2017 ዓ.ም ጀሚሩ ካብ ሓላፍነት ከም ዝተላዕሉ ዝፍለጥ ኮይኑ ክሳብ ሎሚ ዕለት ዕላዊ ኣመራርሓ ክምደብ ኣይከኣለን እዚ ድማ ሳልሳይ ኣካል መንግስቲ ዝኾነ ቤት ፍርዲ ኣመራርሑ ኣልዒልካ ብዘይ ኣመራርሓ ክቕፅል ምግባር ብዳያኑ ንዝለዓሉ ሕቶታት ይኹን ካሊእ ኣድላይ ዝበሃል ምምሕዳራዊ ስራሕቲ ናይቲ ቤት ፍርዲ ጠጠው ኣቢሉ ስለዘሎ ኣመራርሓ ላዕለዋይ ቤት ፍርዲ ኣብ ዝሓፀረ መዓልቲ ክምደበሉ ተመዲቡ እንተኾይኑ ድማ ስራሖም ክጅምሩ ንሓትት ክብል ግንቦት 9/2017 ዓመተ ምህረት ማሕበር ዳያኑ ትግራይ ኣብቲ ሕዚ እውን ድሕነት ዳያኑ ይተሓለ ልዕልነት ሕጊ ይከበር ኣብ ዝብል ዘውፅዎ መግለፂ ገሊፆም ኣለዉ
ዝኸበርኩምን ዝኸበርክን ተመልከቲ ዩቲዩብ ሓድሽ ነገር ካሊእ ትማሊ ዝነበረ መጋብኣያ ብፀጥታ ኩነታት ተናዊሑ ኣሎ ትብይን ኣብ ጉዳይ ናይ ዘውዱ ተተሓሒዙ ተተሓዘ ጉዳይ ማለት እዩ ድሕሪ እዚ ኣብ ፍትሒ ናይ ደያኑ ድሕነት ጥራሕ ከይኮነስ ናይ ፍትሒ ኩነታት እውን ናይ ሰላም ናይ ዳይነት ጉዳይ እውን ናይ ተሓታትነት ጉዳይ እውን ክሕሰበሉ ዝግባእ ጉዳይ እዩ ድሕሪ ፕሬዚዳንት ነበር ጌታቸው ረዳ እውን እቶም ደያኑ ፕሬዚዳንትን ምክትል ፕሬዚዳንትን ከም ተላዕሉ ሓበሬታ ወፂኡ ኣሎ ማሕበራዊ ሚድያ እናተወንዘዐ ፀኒሑ እዩ ከም ተላዕሉ እቶም ማሕበር እውን ሕዚ ዕላው ገይሮሞ ኣለዉ እዚ እውን ብህፁፅ እንድሕር ዘይተመድዩ ክምደብ እንድሕር ተመዲቦምስ ህዝቢ ክፈልጠሉ ብዕሊ ስርሖም ክጅምሩን ይግባእ እዚ ጥራሕ ኣይኮነን ዳይነት ካብቲ ብይን ምሃብ ተወሳኺ ብቐንዱ ስርዓት ሕጊ ምምሃር ምስትምሃር እዩ ህንፀት ምፍጣር እዩ ኣብ ሕብረተሰብ ስለዚ ኣብዚ ግዜያዊ ምምሕዳር ትግራይ ኣብ ትግራይ ዘሎ ፀገም ናይ ሕጊ በብእዋኑ ናብ ሚድያ ብምምፃእ ሕብረተሰብና ትክክለኛን ሓቂ ሚዛናዊ ዝኾነ ሓበሬታ ናይ ምሃብ ስራሕቲ እውን ክሰርሑ ከም ዘለዎ ይፍለጥ እዩ ካሊእ ዝሐጉስ ዜና ኣብ ትግራይ ሕጂ ዝውዛዕ ዘሎ ኣብ ማሕበራዊ ሚድያ ማለት እዩ ከም ዝፍለጥ ሻዕብያ ወይ ስርዓት መንግስቲ ኤርትራ ንዝሓለፉ ልዕሊ 20 ዓማውቲ ማለት እዩ ኣብ ህዝቢ ትግራይ ብፍላይ ድማ ኣብ ህዝቢ ትግራይ ብፍላይ ድማ ወሰናወሰን ዝርከቡ ከባቢ ምስ ራማ ተተሓሒዙ ብሕሞራ ከባቢ ከምኡ እውን ብኢሮብ ከባቢ ብበዝሒ ዝተጨው ማሕበረሰብ ወገናትና ኣለዉ እዮም ንልዕሊ 20 ዓመት ዳሃዮም ዘይፍለጥ ተጋሩ ኣለዉ እዮም ወላዲ ሰብኣይ ወይ ሰበይቲ ተጨውያ ሰብኣይ ሰበይትን ተፈላለዩሉ ኩነታት ኣሎ ውላድ ወላዲኡ ዘይፍለጠሉ ኩነታት እውን ኣሎ ምክንያቱ ልዕሊ 20 ዓመት ተጫውዩ ዳሃዩ ኣበይ ከም ዘሎ ዘይፍለጠሉ ኩነታት እዩ ዘሎ ብበዝሒ ቀሊል ዘይበሃል ቁፅሪ ማለት እዩ ብጋንታ ኣፈወሽም ብኢሮብ ከባቢ ብራማ ከባቢ ይኹን እምበር ሎማዓንቲ ትማልን ኣብ ማሕበራዊ ሚድያ ዝውንዛዕ ዘሎ ሓዱሽ ሓበሬታ ኣሎ 7 ደቂ ኣንስትዮ ዝርከብኦ ከባቢ 82 ዝኾኑ ተጋሩ ወገናትና ካብ ኤርትራ ነፃ ወፂኦም ኣለዉ ዝብል ሓበሬታ እዩ ተወንፂኡ ዘሎ እዚኦም ወገናትና ድማ ካብ መዓዝ ጀሚሩ ተጨውዮም ከም ዝነበሩ ብዕሊ እኳ ይፈለጥ ድምር ግን ዝሓለፉ ልዕሊ 20 ዓማውቲ ብሻዕብያ ኣብ ልዕሊ ህዝቢ ትግራይ ዝበፅሕ ነበረ ጨውያን ቅትለትን ምዝራፍን ውፅኢት ናቱ ሳዕቤን እዩ ግን ብሂወት ፀኒሖም ልዕሊ 82 ዝኾኑ ወገናትና ብሰላም ተመሊሶም ኣለዉ ዝዓብይ ብስራት እዩ እዚ ናይቲ ዝውንዛዕ ዘሎ ናይ ሕወሓትን ወይ ከዓ ምስ ፅምዶ ተተሓሒዙ ርክብ ናይ ምስ ሻዕብያ ወይ ምስ መንግስቲ ኤርትራ ምስ ኤርትራ ዘሎ ርክብ ምምሕያሹ ዘመላኽት ይመስል እዚ ጥራሕ ጠጠው ክብል የብሉን ካልኦት እውን ዳሃዮም ክፍለጥ ምክንያቱ ማሕበረሰብ ወላዲ ውላድ ኣበይ ከም ዘሎ እንድሕር ዘይፈሊጡ እቲ ስቃይን መከራን እቲ ስነልቦናን ማሕበራዊ ኢኮኖሚ ከቢድ እዩ ስለዚ እቶም ካልኦት እውን ኣብ ኤርትራ ተኣሲሮም ዘለዉ ክፍትሑ ከምኡ እውን ድሕር ሞይቶም እውን ኣበይ ከባቢ ንመን ከም ዝሞቱ ዳታ ወይ መረዳእታ ንስድራ ክንገረሉ ዝኽእለሉ ኩነታት እውን ክህሉ ኣለዎ ብቐንዱ ግን ናይ ቀፃሊ ናይ ርክብ ጎረባብቲ ሃገራት ይኹን ክልላት ከምዚ ብሰላማዊ መንገዲ ብምዝታይ ክፍታሕ ከም ዘለዎ ዘመላኽት እዩ ፅቡቅ ነገር እዩ ስለዚ እዚ ተጠናኺሩ ክቅፅል ኣለዎ ዝብል ሓሳብ ክነካፍል ኢና ደሊና ስለሰማዕኩምና እዚየ ዘመስግን ክብረት ይሃበለይ ፅቡቅ መዓልቲ